ናይ ሓዳር ፈተና ዮናስ ንሰወይቱ ሳሮን እናናዓቀዩ ዝመጽእ ነይሩ። ምክንያቱ ሳሮን ድሕሪ መርዓኦም ሓደ ዓመት ጸኒሓ ኣካላታ ግምግም መልክዓ ጠፍአ። ብፍላይ ድማ ኣከብዳ ካብ ላዕሊ ክሳብ ታሕቲ ዝወርድ ዘስተሕክሕ ብሳላ ነበራ። ብተወሳኺ ሳሮን ብጣዕሚ ድኻም ይስምዓ። ብዙሕ ክትሰርሕ ኣይትኽእልን። ኩሉ ግዜ ደቂሳ እያ ትውዕል። ዮናስ ንዛ ረይሳ ድየ ክነብር መልክዕ የብላ ሓይሊ የብላ እናበለ የሰቕያ ነበረ። ኣብ ወፃኢ ምስ ካልኦት ደቂ ኣንስትዮ ይዘውር። ንሳሮን ግን ከም ሰራሕተኛ ገዛ ይርያ ነበራ። ሓደ መዓልቲ ዮናስ ንሳሮን ፀውዓ። ሳሮን ደኺምኪ ኣለኹ በለቶ። እዚ ዘስካክሕ በሰላ እናረአኹ ክነብር ኣይኽእልን እየ። ዳይ ንስኽኮ ፍርቂ ሰቢኺ፣ ስለዚ ፍትሒ ይደላ ኣለኹ በላ። እዛ ሓዳስ ዘፍቀራ ጓል መልክዕ ዘለዋ ጥዕና ዘለዋ እያ። ንዓኺ ዝመስል ጽያፍ የብላን በላ። ሳሮን ወላ ሓንቲ ኣይተዛረበትን። ንብዓታ ውሒጣ ነቲ ወረቐት ፍትሒ ፈረመትሉ። ሕራ ዮናስ ብጥዕና ንበር፣ እታ ሓድሽ ህይወትካ ሓልዎ ኢላቶ ክዳና ጠርኒፋ ወፀት። ዮናስ ተሓጎሰ። እታ ዘፍቅራ ጓል ኣእተዋ። ድሕሪ 6 ወርሒ ንዮናስ ሓደ ናብ ሆስፒታል ከዳ። እቲ ዶክተር ፋይል እናረአየ ዋው ዮናስ እቲ ቅድሚ 4 ዓመት ዝገበርካዮ ንቕለ ተኽለ ኩሊት ብጣዕሚ ተሰኺዕልካ ኣሎ በሎ። እቲ ለጋስ ዝኾነ ሰብ ንሓንቲ ኩሊቱ ሂቡ ጥራይ ዘይኮነ እቲ መጥባሕቲ ከቢድ ስለ ዝነበረ ማህፀና ክሳብ ዝጉዳእ እዩ መስዋእቲ ከፊልልካ በሎ። ዮናስ ሰንበደ። እንታይ ኩሊት እንታይ ከእዩ ነቐለ ተኸላ። ኣነ ከዓ ሓሚመ ደቂ ሰንበር መጥባሕቲ ገይረ ኣይፈልጥን እየ በለ። ዶክተር ብድንጋጸ ጠመቶ። ዮናስ ኣይትዝክር እንዲኻ ቅድሚ 4 ዓመት ብከቢድ ሕማምካ ከም ኣቲኻ ነበርካ ኮማ ኣቲኻ ነርካ። ኩሊትካ ስለ ዝተበላሾ ህይወትካ ንምድሓን ቁልጡፍ መጥባሕቲ የድሊ ነይሩ። ማንም ሰብ ኩሊት ዝህበካ ፈቃደኛ ኣይነበረን። ሽዑ እታ ሰበይትኻ ሳሮን ንሱ ከይፈለጠ ውሰደለይ ምስ ሓወየ ባዕለይ ክነግሮ እየ ኢላ ፈሪማተልካ። እቲ መጥባሕቲ ግን ንዓኣ ከቢድ ነይሩ። ኢንፌክሽን ስለ ዝፈጠረላ ዓብይ መጥባሕቲ ኣብ ከብዳ ተገይሩ ማህፀና ተጎዲኡ። ንዕድመ ልክዕ ድማ ዓቕማ ደኺሙ። እቲ ዘስካሕክሕ በሰላ ትብሎ ዝነበርካ ንዓኻ ህይወት ንምሃብ እትኸፈተ ማዕፀኮ እዩ በሎ። ዮናስ ኣብቲ ወንበር ክበኪ ጀመራ። እቲ ሽዑ ጽቡቕ ነይራ፣ ሳሮን ግን ሓሚማ ነይራ ኢሉ ዝሓስቦ ዝነበረ ግዜ እሳ ንዕኡ ኮሊታ ሂባ ብቃንዛ ትሰቀየሉ ዝነበረት ግዜ እዩ። ንሱ ግን መልክዕ የብልኽን በሰላ ኣለኪ ኢሉ ሰጊግዋ ጎዩ ንሳሮን ክደልያ ወፃ። ኣብ ሓደ ንእሽተን ሻሂ ቤት ድኻም እናንቀጠቀጠት እናሓንከሰትን ብእግራ ክትከይድ ረእያ። ጎዩ ኣብ እግራ ወደቐ። ሳሮን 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 ይቅርታ ኩሊትኪ መሃብኪ ኣይነገርክንን በሰላኺ ናይ ህይወቴ ዋጋ ምዃኑ ኣይፈለጥኩን ኢሉ በኸያ። ሳሮን ግን ቀስ ኢላ ኢዱ ካብ እግራ ኣልዓለቶ። ዝደኸመ ድምፂ ግን ዘደንቕ ቁልጽነትን ከምዚ በለቶ። ዮናስ እቲ ኩሊት ንህይወትካ ስለ ዘድልየካ ሂበካ እየ ተጠቐመሉ። እቲ ልበይ ግን በሰላ ኢልካ ምስ ንዓካዮ ሽዑ እዩ መይቱ። እቲ ኩሊት ናትካ እዩ። እዛ ሳሮን ግን ናትካ ኣይኮነትን። ንስኻ ጥዕና ዘለዎ ኣካላት ትደሊ፣ ኣነ ግን ልቢ ዝርዳእ ሰብ እየ ዝደሊ። ስለዚ ተመለስ። ንስኻ ብጥዕና ትነብር ኣለኻ፣ ኣነ ድማ በቲ ዘይትፈትዎ በሰላይ ምክሕቲ ኮይነ ክነብር እየ። ሳሮን ንድሕሪት ከይጠመተት ከደት። ዮናስ እስቲ ዝሃወቶ ኩሊት ግን ድማ ብዘይ እታ ዝሃወቶ ሰብ በይኑ ተረፈ። ሓደ ግዜ እቲ ሰባት ዘሰቀየና በሰለኦም ንሕና ብህይወት ምእንቲ ክንነብር ዝተኸፈለ ምርር ዋጋ እዩ።